ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብዚ ሰዓት እዚ ምስ ገዲም ተጋዳላይ ሌተና ኮሎኔል ገብረስላሴ ገብረመድህን ወዲ መረስዕ ኢና ዘሎና። ሌተና ኮሎኔል ገብረስላሴ ብፍላይ ኣብዚ ናይ ነዊሕ ዕድመ ተመክሮ ናይ ቃልሲ ብምሉኡ ከንድህስሶ ኣይንኽእልን ኢና። ብፍላይ ሕጂ ምስ ረሻሽ ብምትእስሳር ተዘክሮታቱ ከካፍለና ኢና ዓዲምናዮ ዘሎና። ሕራይ ወዲ መረስዕ፣ እሞ ምስ ዘይፈልጡኻ ክትላለ። ሕራይ ጽቡቕ። እናመስገንኩ፣ ኣነ ገብረስላሴ ገብረመድህን ወዲ መረስዕ እየ ዝበሃል፣ ሌተና ኮሎኔል እዩ እቲ ማዕርገይ። ስለዚ ኣነ ኣብ ዓዲ ሓበሻ ተወሊደ ዓብየ። ኣብ ዓዲ ሓበሻ ተወሊደ ምዕባይ ኣብ 1955 እየ ተወሊደ ኣነ። ንገድሊ መዓስ ተጸንበርካ? ንገድሊ ዝተጸንበርኩሉ ኣነ መጀመርያ ኣብቲ ሓፋሽ ውድባት ኣብ 76 እየ ተወዲበ። ክውደብ ከለዉ ናተይ ድሌት ነይርኒ። ህዝባዊ ግንባር እውን ካብታ ዘፍቅዳ ውድብ ነይራ ማለት እዩ። ብዙሕ ኣማራጺታት ነይሩኒ ሽዑ። ኣፍቃሪ ህዝባዊ ግንባር ስለ ዝነበርኩ ማለት እዩ። ብኡ ደረጃ ተወዳድባይ ኣብ ህዝባዊ ግንባር እየ ተወዲበ። ሕራይ ወዲ መረስዕ፣ ንሜዳ ኸ መዓስ ተሰለፍካ? ንሜዳ ኣብ 78 እየ ተሰሊፈ። ታዕሊም ከመይ ነይሩ? ከመይ ትዝክሮ? ታዕሊም ጽቡቕ እዩ ነይሩ። ታዕሊም ኣብ ዓድረሶ እዩ። ኣብ ዓድረሶ፣ ኣብ ደጎሊ፣ ኣብቲ እዋንቲ ማለት እዩ። ድሕሪ እንተኻትሎ መጥቃዕቲ ናይ ባጽዕ፣ ደጎሊ፣ ዓድረሶ ከም ታዕሊም ይጥቀመለን ነይሩ ህዝባዊ ግንባር። ኣነ ግን ኣብ ዓድረሶ እየ ተዓሊመ። ከም ተዓላማይ ኣብቲ እዋንቲ ንሕና 1000 ንኸውን ኢና ወሪድና ሽዑ ተዓላሞ። ኣነ እንዳ ክልተ እዩ ዝበጽሓኒ፣ ቦጠሎኒ ክልተ፣ ካልኣይቲ ሓይሊ። ካልኣይቲ ሓይሊ ኣብቲ እዋንቲ ኣብ ዓዲ ቀይሕ እያ ነይራ። ኣብኣ ከም ኣሃዱ ናይ መጀመርያ በጺሐኒ ማለት እዩ። እዛ ወዲ መረስዕ ትብል ሳጓ ድያ ቅጽል ስም ንበላ፣ ብኸመይ እያ ለጊባትካ? እዚኣ ወዲ መረስዕ ትብል ሓደ ብጻይና እዩ ዘልግበለይ። ሓደ ጦር ሰራዊት ዝነበረ እዩ። ሕጂ ኮማንዲስ ኣለካ ዶ ሓውኻ ኣብለኒ። ኣነ ናይ መጀመርያ ወተዳደራይ ኣነ ኢለ ብረት ዝዓጠቅኩስ ኣነ ወታደር ዝበሃል የብልናን ይብሎ ማለት እዩ። ሕጂ እሱ ነታ ወዲ መረስዕ ስለ ዝፈልጥ ብድሕሪኡ በቃ ኣነ ኣጋጣሚ ኣብቲ መጀመርያ ምስ ተመደብኩ ግዜ ጥፍእ ኣይመጽእን እሞ ይደልዩኒ። ምስ ደለዩኒ ሕጂ ኣታ በይ ከይዶም እዞም ሓደስቲ ይብሉ። ሕጂ እቲ ሓደ እኮ ወዲ መረስዕ በልዎ ይብል ማለት እዩ። እወ። ወዲ መረስዕ በልዎ እወ። ይብል። እወ። በዚኣ እታ ወዲ መረስዕ ተውጻኒ። እቲ ሓቂ ክነግረካ፣ እቲ መረስዕ ዝበሃል እውን ኣባሓጎይ ኣይኮነን። ሰማዕና ኣቦይ ገረመድህን መረስዕ እዩ ዝበሃል። ኣጋጣሚ። ኣጋጣሚ እያ እዚኣ ትመጻኒ ዘላ። ኣሃ። እምበር ኣቦይ ገረመድህን መረሳ እዩ ዝበሃል። መረሳ። መረሳ። ኣሃ። ሕጂ ነዛ እዚኣ እታ መረሳ ኣነ ብዙሕ ኣይነጸግክዋን። መረሳ መረስዕ ወላ ሓደ እዩ። ኣጋጣሚ ገጢመን። ገጢመን ሕጂ ማለትካ በዚኣ ጽዋዕ ጽዋዕ ኢና። ሕጂ ኣብቲ ታሪኽ ህይወተይ ግን መረሳ እዩ ዘሎ እምበር መረስዕ የለን። ኣሃ። ከመይ ቀጸልካ? ጉዕዞ ቃልሲ ከመይ ነበረ? ከም ትብሎ ዘለኻ ካብ 76 ክሳብ 91 ነዊሕ እዩ እቲ ዓመታት። እቲ ጉዕዞ ኣዝዩ ገድላዊ ጉዕዞ እውን ነዊሕ እዩ። ኣብ ብዙሕ ኲናት ተሳቲፍካ ምህላውካ ፍሉጥ እዩ። እስከ እታ ቀዳመይቲ ዝኣተኻያ ኲናት ኣበይ ነይራ? ከመይ ከ ነይራ? ከም ተራ ተዋጋኣይ ኮንካ ዝኣተኻያ? ተረዲኤካ። እንታይ መሲልካ? ቀዳመይቲ ዝተዋጋእኩላ ኲናት ኣነ ብረት ማሕታ እንዲና ነይርና። ሕጂ ኣብቲ ዓዲ ከለና ማሕታ ዝበሃል ብረት ነይሩ፣ ርሻሽ እዩ። ሕጂ ኣነ ብታ ማሕታ እዩ ዝበጽሓኒ። ሕጂ ኣብ ዕለት 5 ሓምለ፣ ዕለት 5 ብግእዝ ማለት እዩ። ሽዑ ግእዝ ኢና ንቆጽር ዝነበርና። ጸላኢ ምስ ናይ ክሳድ ዒቃ ምንቅስቃሱ ገለ መለ ቀዳማይ ወራሪ ትኸውን ደሎ ሕጂ። ምንቅስቃስ ዝገብር ስለ ዝነበረ ኣብዚኣ ሕጂ ንሕና እውን ተራና ክንጻወት ስለ ዘለና ኣብዚኣ እታ ኲናት ተሳቲፈላ ዝብላ ማለት እዩ። ቀዳመይቲ። ቀዳመይቲ ዝብላ እዚኣ እያ። ካብ ከቢድ ብረት ናብ ረሻሽ መኣስ ኢኻ ተቐይርካ? ኣብ 83 ሰላሕታ በቃ። 83። እዋ። ሕራይ እስከ ኣብዛ ረሻሽ ከነተኩር። ረሻሽ ክንብል ከለና ጸረ ነፈርቲ። ካብ ንእሽተይ ካሊበር ስጋብ ላዕለዋይ ካሊበር እዩ ዝዝርጋሕ። እዋ። ዝኾነ እስከ ኣብ ከምዚ ብፍሉይ ትዝክሮ እንታይ ኣሎ? ኣብ ነፈርቲ ናይ ጸላኢ ኣብ ምሕራም። እታ ሕቶ ጽብቕቲ እያ። ተገድሰኒ ሕቶ እያ እውን። እዋ። ሕጂ ርሻሽ ከም ዝበልካዮ ጸረ ነፈርቲ እንድዩ። ኣብ ርሻሽ ዝመጻእኩሉ 83 እዩ። ሕጂ እቲ መድፋዓጂ ኣነ ዳርጋ ፍጥር ክብል ከለኹ ክብለካ ክኢለ። ኣነ ሕጂ ብቲ ጸረ ነፈርቲ ብዙሕ ሰሪሐ እንድየ። ብፍላይ ኣብዚ ኣነ ከም ስራሕ ዝብሎ ግን ቀንዲ በዛብህ ወዲቑ ክበሃል ንሰምዕ እንዲና። በዛብህ ሕጂ ኣብ ግራት እዩ ወዲቑ። ኣብ ደብዓት ዝበሃል ሩባ 84። 84። 84 ወርሒ 4 እዩ ከማን። ኪናት ናይ ግራት ተሰርሐ ስራሕ ኣዝዩ ዕዉት ስራሕ እዩ። ምኽንያቱ ታንኪ ብታንኪ ህዝባዊ ግንባር ዝተዋግኣሉ ንመጀመርያ ግዜ ኣብ መን ኢኻ ትብሎ እዩ? ግራት። ኣብ ግራት እዩ። ቅድሚ እቲ ታንኪ ብታንኪ ኲናት ከሎ ነፈርቲ ሙሉእ መዓልቲ እየን ክዘራ ውዒለን፣ ሙሉእ መዓልቲ ክትኩሳ እየን ውዒለን። እወ። ሕጂ እቲ ዕዉት ስራሕ ነይሩ፣ ዝኾነ ኣብኡ ታንከኛ ዓቢ ታራ እዮም ተጻዊቶም ኣብቲ ስራሕ። ኣነ ወዲ ሃይለ ዝበሃል ነይሩ፣ ጸረ ነፈርቲ ኢና እዚና ክልቴና። ኣርኮም ሃይለ ዝበሃል ክልቴና። ኣነ 14.5 ኮይኑ ቤዝ እዩ፣ ኣርባዕተ ኣፉ ማለት እዩ፣ ሒዘ ነይረ። ወዲ ሃይለ ክልተ ኣፉ ሒዙ ነይሩ። ጸረ ነፈርቲ። ጸረ ነፈርቲ። ሕጂ ኣብታ ቦታ፣ ኣብዛ ናይ ሩባ ደብዓት፣ ኣብታ ናይ መጀመርያ ሩባ ደብዓት፣ ኣብኣ ክንበጽሕ ኣብኣ ጠጠው ኢልና። ወዲ ሃይለ ካብታ ሩባ ንደቡባዊ ወገና፣ ኣነ ኸኣ ካብታ ሩባ ንሰሜናዊ ወገና ነይርና ማለት እዩ። ሕጂ ኣብቲ እዋን እቲ ነፈርቲ መዓት ምስቲ ኣብኡ ደጋጠመን ስዕረት ነቲ ሜካናይዝም ከልምሶ ይደልያ ስለ ዝነበራ፣ መዓት እየን ትኩሳ ነይረን። ብዝኾነ ንሕና እውን መጺና፣ እንታይ ትብሎ፣ ሩባ ሩባ እየን ትኸዳ ሽዑ፣ መዓት እየን ትፍትሻ። መጺና። መጺታ መጀመርያ ዝመጸላ ተኩስልና ይሓልፍ። ሕጂ ንሕና እውን ተኩስናሉ ኢና። ብድሕሪኡ ሕጂ ምስቲ ወዲ ሃይለ ንራኸብ ብሬድዮ። ሃይለ ዓርከይ ንዓይ፣ ተኳሳይካ እዩ። በቃ ንራኸብ። ወዲ ሃይለ፣ እዚኣ ጸባብ እንድያ እዛ ቦታ እዚኣ። እወ። ኣብዚኣ ሲ ክንሃርሞ ክንክእል ኣለና፣ ክንሃርሞ ክንክእል ኣለና። ምኽንያቱ ጸባብ ስለ ዝኾነት ንምውራዳ እውን ክተጸግሞ ስለ ትኽእል ንሕና ክንሃርሞ ዕድል ኣለና ተባሂልና ንወዲ ሃይለን ማለት እዩ። ክንደይ ዝኾና ነፈርቲ እየን እንቀሳቐሳ ነይረን? ሓደ ሲ ነይሩ ሽዑ ኣብኣ። እዛ ናይ በዛብህ። ናይ በዛብህ እያ። እወ። ካላስ መጺ ተኩሱ ከም ዝብለካ ሓሊፉ። መጀመርያ ሕጂ ብደቡብ ስለ ዝንቆተና ዘሎ ወዲ ሃይለ እዩ ዝረኽቦ። ወዲ ሃይለ ትኩሰሉ፣ ካብ ወዲ ሃይለ ምስ ሓለፈ ኣነ ትኩሰሉ ማለት እዩ። ንትኩሰሉ። ኣብ ርሻሽ ሕጂ ኣነ ሃሪመያ ኣይበሃልን እዩ። ስለምንታይ ስለ ኩልኻ ክትሃርም ኢልካ ትኩስ። እወ። ከምኣ ስለ ዝኾነት ካላስ ንትኩስ፣ ክልቴና ንትኩስ፣ ንትኩስ፣ ከዲ እታ ድመጸላ፣ እታ ተሃረመላ ማለት እዩ። ክልቴና ብሓንሳእ ንትኩስ ማለት እዩ። እወ። ከምኡ እዩ ስምምዕና። እወ። ብሓንሳእ ንትኩስ፣ በዛብህ ህረም። ተሃሪ በዛብህ ምዃኑ ይኮናን ንፈልጥ ሽዑ ንሕና። ነፋሪት ሃሪማ ጥራይ ኢኹም ትብሉ። ሃሪማ ጥራይ ኢና ንብል። እወ። ይህረሞ በቃ ቃጸሎ ጅምር። በቃ ሕጂ ታሕጓስ ኮይኑ ነፈርቲ፣ ቅድሚኡ እውን ኣይነውድቕ ነርና ማለት ኣይኮነን፣ ንወድቕ ወድቃ ነይረን እየን። ሽዑ ግን ከም ንሕና እውን ስለ ዝሓሰብናዮ፣ ምኽንያቱ ዳርጋ ብርእስኻ ኢኻ ልዕላኻ ትደልያ በዓል ትጎላጉል። እወ። ሕጂ እዚኣ ጸባብ ቦታ እያ፣ በቃ ኣብዚ ኣብለካ ኣለዎ ንሃርሞ በቃ ይቃጸል። ሕጂ በዛብህ ግን እታ ዝገበራ ከይዱ ዓበይቲ ጎቦ እቲ ናይ ደብዓት ክነግረካ። እወ። ዓበይቲ እቲ ጎቦ። ከምዚ ኢሉ ወሪዱስ ወፂኡስ ፈኒዋ። እሱ ሕጂ ጃንጥላ ከም ዝወረደ ርኢናዮ ማለት እዩ። ጃንጥላ ይረኣየካ ከዓ እዩ። እወ። ርኢናዮ። ኣምሊጡ ኣምሊጡ እንዳልና ካላስ ኣብ ሓይልታትና ወደቑ። ኣብ ሓይልታት ወደቑ ማለት እዩ። እወ። ኣብ ሓይልታት ወዲቑ ኣብኡ ጸኒሕዎ ሒዞሞ ማለት እዩ። እወ፣ ዋላ ሓንቲ ኣይኮነን፣ በቃ ብጥዑይ ተታሒዙ። እወ። ሽዑ በዛብህ እንታይ ሙሉቕሉቕ ኢሉ በቃ። ንስኻ ሽዑ፣ ካበይ ናበይ ኣለኻ? መጺኹም ዲኹም ርኢኹሞ? ንሕና ሕጂ ድሓር ምሸት ክመጽእ ከሎ ኢና ርኢናዮ እምበሪ፣ ንሕና ኣውዲቕናዮ ኣኺልና እንድዩ። ንሕና ወዲእና ማለት እዩ። ኣሃ። ከይዳ እናተቓጸለት ከላ ክመልቕ ከሎ ርኢናዮ እኮ ኣለና። ኣሃ። ጃንጥላ እኮ ንላዕሊ እዩ ዝኸይድ። ኣሃ። ኣብ ነፋሪት ትፈልጥ ካላ? እወ። ጃንጥላ እታ ቀዳመይቲ ናይ እንታይ ትብሎ ቤትሮስ ኮፍ ትብላ ትኽፈት ምሽ? እወ። እታ ጃንጥላ ከዓ ምሳያ ትነጥር። ኣሃ፣ ኣሃ። ምሳያ ትነጥር። እወ፣ ካብኣ ትፍለ እያ። ካብኣ ትፍለ። ሕጂ ድሓር ጃንጥላ ከዓ ተራእያ እዩ፣ ጻዕዳ እዩ ሓደ፣ ካልኣይ ፍየሪ እዩ ዝመስል እቲ ተኻትሉ። ኣብራሪኣ ይወርድ ከም ዘሎ ግን፣ ርኢኹም ኣለኹም ብማዕዶ። በቃ ፈኒዋ ከም ዝወረደስ ርኢና ኣለና። ኣሃ። እሳ ከይዳ እንድያ ተደፊኣ። እወ። እሱ ሕጂ ወሪዱ። እወ። ጎይና ብዘይ ልብና ወፂና እያ ትጎቦ ዝኾነ። ሓንቲ ንገብሮ ኣይነበረን፣ ግን እታ ንዓና ጥቐመና እተን ሓይልታት ኣብኡ ስለ ዝጸንሓ ኣብኣተን ወዲቑ በቃ። ኣብኣ ሒዘንኦ። እንታይ ኢሎም መስለካ? ዘይትርስዓኒ ስጋዕ እዛ ሕጂ ዋላ ሓደ ሓደ ግዜ ተስሕቐኒ ማለት እዩ። ረድዮ ሒዙ ጸኒሕዎም ከምዚ ሕጂ ንስኻ ሒዝካያ ዘለኻ። ሰማዕላ? እወ። ሒዙ ጸንሖም። እንታይ እያ? በዛብህ። በዛብህ። እንታይ እያ እዚኣ ኢሎም? ካዳ ነው ኢልዋ። እ? ካዳ ነው ኢሉ። ካዳ እንታይ እዩ? ብራሾ ማለት እዩ። ብራሾ። ኢልዎም ማለት እቲ ዛንታ ኢኻ ዝሰምዖ እምበሪ። እወ። እቲ ዝበለ ኣይኮንካ ትረኽቦ ትሰምዓላ። እህ። ይብሉና ብዝኾነ ደሓን ተታሒዙ። እወ። እስኻትኩም መኣስ ረኣኹሞ ሽዑ? ሰዓት 6 ገለን ሰዓት 7 ኣቢሉ ዓይኒ ሕዝ ምስ ኣበለ ምሩኽ ስለ ዝኾነ ኣብቲ ዝምልከቶ ቦታ ኸይድ። ኣታ በዛብህ እኳ ዝሓለፈ ዝመጽእ ዘሎ ኢሎምና ስረይ ተበልኩና እያ ብለካ ኣለኹ። ሕጻብ ይስተ በቲ ንሕና ዝስዕ ዝነበርና ርእዮሞ እሱ እንታይ ድመስል በቃ ምሉቕሉቕ እዩ ድብል በቃ ሻዕባ ዓይነ ይርእዮ ማለት እዩ። ሕጂ ንመጀመርያ ግዜ ነፋሪት ኣብዚ ኣውዲቕና። ኣውዲቕና ኢኻ ክትብል ዘለካ እምበር ኣውዲቐ ክትብል ኣይትኽእልን ኢኻ። እወ፣ ናይ ሓባር እዩ ናይ ሓባር ስራሕ ዓወት። ናይ ሓባር ስራሕ ስለ ዝኾነ። ኩልኹም ትኩሱ ስለ ዘለኹም። ኩላህና ክትሃርም ኢልካ ስለ ትትኩስ። ንሓደ ዕላማ። እወ፣ ንሓደ ዕላማ ከዓ ስለ ዝኾነ ዝተማዕላ። ናይ ሓደ፣ ናይ እዚኣ ኩሉ። ሓንቲ ኣብ ደይፈትዋ ቃለ መሕተት እወ። ገይረ ኣውዲቐ ትብል ብፍላይ ኣብ ፀረ ነፈርቲ ኣይፈትዋን። ምኽንያቱ ኣውዲቐ ዝብል ተመራሓይ እዚ ሰዓብ ሚሳይል ምሽ ኣለካ። እወ። ሰዓብ እንተኾይኑ ኣውዲቐ ትብል ኢኻ። ምኽንያቱ ካብታ ዝተኮስካዮ ስጋዕታ ነታ ነፋሪት ድሃርማ ዶረና እዩ ዝገብር። ትኪ ዝገብር። እወ። ብልክዕ ኸዓ ክትኮስ ከሎ ትሪኦ፣ ክሃርማ ከሎ ትሪኦ። መን ሃሪምዋ ትፈልጥ ማለት እዩ። ኣነ እንተበለሱ ሕጂ የፀብቐሉ እዩ። ስለምንታይ ኩሉ ዓዳም ዝሪኦ ዘሎ ማለት እዩ። እዚ ግን ኩልኹም ትኩሱ ስለ እዚ ግን ኣብ ርሻሽ ግን ባትሪ ሙሉእ እንድሕር ትኩስ ኣለኻ ኮንካ ዓወት ናይቲ ባትሪ፣ ዓወት ናይቲ በጠሎኒ፣ ዓወት ናይቲ ፀረ ነፈርቲ ርሻሽ ዳኣ እምበር ዓወት ናይ ሓደ ሰብ ኣይኮነን ማለት እዩ። ሕጂ ብዚኣ ክሓተካ ወዲ መረሳዕ፣ ነፋሪት ንመጀመርያ ግዜ ኣይኮነን ክትህረም ከላ መራሒኣ ክማረኽ ንመጀመርያ ግዜ ነይሩ? ንዓይ ሽዑ እውን ንመጀመርያ ግዜ ንዓይ እምበር፣ ብዙሕ ግዜ እንድዩ ተሃሪሙ ነፋሪት። እወ፣ ግን ሓደ መራሒኣ እምበር። መራሒኣ ግን በዛብህ ንመጀመርያ ግዜ መራሕ ነፋሪት ማለት እዩ ዝረኣኹላ ምዕልቲ ኣነ። ሽዑ እንታይ ተሰሚዕኩም ምስ ሃረምኩማ? ብጣዕሚ እዚ መግለፂ እዩ ልተሓጎስ። ምኽንያቱ እዚ ሓደ እቲ ንሕናስ ነፋሪት ትሃርመካ ድያ ትሃርማስ እነዳድወ እዩ። ምኽንያቱ ኣብዚኣ ከብዲ ትሓተካ እንዲኻ ኣብ ነፋሪት ከብዲ ትሓተካ፣ ምኽንያቱ ድምፂ ኣሎ፣ ትሰምዕ ኣለኻ። እቲ ከምዚ ኢላ ክትንቆት ከላ ፋክረስ ድያ ትሰደልካ፣ ቡምባ ጃንጥላ ድያ ትሰደልካ፣ ፋሽስቲ ቡምባ ድያ ትሰደልካ፣ ወይ ክላስተር ቡምባ ድያ ትሰደልካ ትፈልጦ ነገር የለን። ሕጂ እሳ ክትሃርመካ እያ ትድርቢ ዘላ፣ እስኻ ከዓ ትሃርማ ኢኻ ትሰደልካ ማለት እዩ። ሕጂ እዚ ክትረክብ ከለኻ እስኻ ሃሪምካ ርኢኻ እሞ ክትህረም እውን እናተፀበኻ፣ ክትህረም ዲኻ ክትህረም እውን እናተፀበኻ ክትሃርማ ከለኻ ብጣዕሚ ዝስምዓካ ሓጎስ ንበይኑ እዩ። ኣብ ካልእ እዋን ከ እዚኣ ጥራይ ድያ እታ ነፋሪት እቶም እዚኣ ሓንቲ እያ። እወ። ሓንቲ ከዓ ኣብዚ ገርሰ ዝበሃል ቦታ ወረ 988። እወ። ገርሲለ ዝበሃል ቦታ ኣለካ በዚ። ካብ በዓል ዒን፣ ካብ ዒን ብበዓል ገርሲለ ጌርካ፣ ብበዓል ወዲ ሽኮር ጌርካ። መገዲ ኣፍዓበት። መገዲ ኣፍዓበት እዩ። ማዕሚደ ነዚ በነኻ ትብሎ እዚ ካዝሃራ ገለመለ ዝኣቱ ካብኡ ንኣፍዓበት እየን እንዳኣትዋ። ሕጂ እዚ መገዲ እዚ እተን ነፈርቲ ትፈልጦ እየን። ትፈልጦ እዩ፣ ፀላኢ ይፈልጦ እዩ። መገድና ምዃኑ፣ መይን መገድና ምዃኑ፣ መራኸቢና ምዃኑ ይፈልጦ እዩ። እዋ። ኩሉ ግዜ ሓለዋ ኣለዎ ሕጂ እቲ ቦታ። ነፈርቲ ብነፈርቲ ይድሕልዎ። ሕጂ ኣብዚ ኣብታ መን ኣብ ማይ ኣውሎ ዝበሃል ቦታ ምሽ ኣለካ? ኣብ ማይ ኣውሎ ነይርና። ሽዕብ ኣብ ጥቓና እያ ምሳና እያ። ረሻሽ ኣለኻ? መርሻሽ ኣለኹ። እዋ። ኣብዚኣ ሕጂ ሰለስተ ብረት ኢና ዘለና ንዝከረኒ። ሰለስተ ብረት ኢና። ኣብዚኣ ኣሎ ወዲ ክፍለ ዝብሎ፣ ኢሳቅ ክፍለ ዝብሎ እውን ምሳይ ነይሩ እዩ ሽዑ። ሕጂ ኣብኣ ማእከልነት በጠልና መን ነይሩ መስለካ? እያብ ነይሩ፣ እያብ ብሎ። ሕጂ ኣብኡ ከይተኮሰስ ኣይከደን ኣብቲ ቦታ እቲ ተጠንቂቐን እየን ድሪኣ። ተጠንቂቐን ፀረ ነፈርቲ ኢልካ ካልኦት ታንክታት ከይህልዋ ወይ ከዓ ናይ መጓዓዝያ ዘን መካይን ምሽ ኣለዋ ከይህልዋ ተጠንቂቐን እየን ድሪኣ። ሕጂ መፅየን ርየናና ንዓና ሓደ ካብቶም ብረትናስ ርየን። ሕጂ ይዛረባ። ዛረባ ርየና ኣለና፣ ካላስ ርሒቕና ከይድና፣ ካላስ እስኻ መናውራ ግበር ይብሎ ነቲ ሓደ። ኣነ ኣትየ ክትኩሰሎም። ሕጂ ትሰምዖም ናይ FM ስለ ዘለዋ፣ እዋ። ትሰምዖም ኢኻ በቃ። እስኻ መናውራ ትገብር፣ ኣነ ክትኩስ እየ ይብል። እዚኣ ሕጂ መን ሰምዓ? እያብ ሰምዓ። ሰሚዕዋ። ሕጂ ካላስ ይብላ እሞ ሕጂ እያብ ይረኽበና። እንታይ ይብለና? ካላስ ኩልኹም ተዳሊኹም ተብለና። እዋ። በሉ እዚ ቀዳማይ መናውራ እዩ ዝገብር ይብለና። ክንደይ ነይረን እተን ነፈርቲ? ክልተ እየን። እዋ። መናውራ እዩ ዝገብር። እቲ ዳሕረዋይ ግን ክሃርመኩም ክትኩሰልኩም እዩ። ሕጂ ኩልኹም ነዚ ዳሕረዋይ ብምሉእኹም ነቲ ዳሕረዋይ ብልዎ ይብለና። እሰሩሉ። እዋ። እዋ። ናታ ዓወት እያ ከማን ገይራ ኣንድ ቁፅራ ሕጂ። ኣሃ። ትፈልጣ እታ ዓወት። እዋ። ሕጂ ካላስ ኣነ ሕጂ ኣብታ እዋን እቲኣ 40 ሚሊ ሒዘ ነይረ። ንሪኦ ከመይ ዝበለ መድፋዕጂ እውን ነይርኒ እዩ ምሳይ ከዓ ካልእ በጀካ ኣነ መድፋዕጂ ብርሃን መስርዐ ካልእ ከዓ መድፋዕጂ ነይርኒ እዩ። ንዕኡ ነግሮ ማለት እዩ። ከምዚኣ እያ ዘላ ሕጂ ነዚ ዳሕረዋይ ኢና ክንሃርሞ ተጠንቀቕ። ናይ ምርኣይ ኮኸብ እቲ ዓይኒ እንድዒ ከም ገለ እቲ ዓይኒ እዚ እዋ። ናይ ንስሪ እዩ። እዋ። በቃ ሕጂ ስኻ ትሓሽ መስለኒ እንታይ ዓይኒ ኣብ ዓይኒ ምርኣን እውን ንሪኦ ፅቡቅ እየ ዝርኢ። ሕጂ እሱ ግን ይቕድመኒ ኣብቲ ምርኣይ። ክነንቁሮ ኢና ብለኒ ሕጂ። እሱ ከዓ ንሆ እየ ተባዕ እዩ። በቃ ክነንቁሮ ኢና ፅናሕ ክትርኢ ኢኻ ገለ ካላስ ይመፅእ። ሕጂ እኒኦ ከሎ እቲ ሓደ ሃዲድና ሓሊፉ። እዋ። ነጎዳይ ሕጂ ናይ ነፈርቲ ተኻተልቲ ቦ እስካባ ሜንተን ተኸፊተ ናብኡ ትሰምዕ ኣለኻ። እሱ ንገዛ ርእሱ ሓደ ደሃል ድምፂ እዩ። እዋ። ደሃል እዩ። ሕጂ ሓሊፍና እቲ ተሃዲድና ከይዱ ማለት እዩ። እዋ። ነቲ ግን ተጠንቂቕና ጸኒሕና ብለካ ርእየ ኣለኹ ብለና። ሕጂ ዝብለካ ዘለኹ 40 ሚሊ ሕጂ ክልተ እዩ። እቲ ተኳስን እቲ ኣላይ መኣዝን ዝበሃል ሲ ተማዕላ ክልተ ክስተ፣ ክልተ ማኒልያ እዩ ዘለካ። ድሕሪ እቲ ናይ ካልኣይ ኩናት ዓለም እዩ ትብል። እዋ፣ እዋ። ሕጂ ኻላስ ኣነ ሕጂ 40 ሚሊ ስለ ዝኾነ ኣርሒቕካ ርሑቕ እዩ ትኸይድ። ካብ 10 ኪሎ ሜትር ትኸይድ ትኽእል እዩ። ኻላስ ትኩሰሉ። እንተ ኾነ ኸዓ ሸውዓተ ሸሞንተ ኖርማል ትኸይድ። ኻላስ ንትኩሰሉ፣ ንትኩሰሉ፣ ንትኩሰሉ ብለካ ኣለኹ። ሕጂ ኣብዚ ዓቕሉ ጸቦ። ማለት ናብዚ፣ ናብዚ ንብል፣ ናብዚ፣ ናብዚ፣ ናብዚ ንብል። ገብ ነብሎ ሕጂ ንሃርሞ። ሃሪምናያ። እዋ። ሃሪምናያ ግደፎ መዓልቲ ተኻትሎ ኮይኑ፣ ከምኡ ሰይጣን ግን ኣነ ርእየ ይፈልጥኒ። ከይዱ ን390 ይኸይድ። ተሃሪሙ ከሎ። ቃጸሎ ሒዝዎ፣ እንታይ ትብል ኣለኻ? ቃጸሎ ሒዝዎ ከሎ። ቃጸሎ ከሎ ተታሒዙ ኣሎ። እሞ ረእዮ፣ ስፖር ክስታይ እዩ እቲ ነዳዲ እየን። ስፖር በንዚን እዩ። ቃጸሎ ሒዝዎ ኣሎ። ሕጂ እሱ ኣብዛ ውሽጣ ከሎ ብለካ ኣለኹ፣ 390 ዝበሃል ኣሎ። ካባናስ ዳርጋ ናይ 3 4 ኪሎ ሜትር ኣቢሉ ይኸውን እዩ። ይኸይድ። ዋ። ሕጂ ተጠራጢርና። ሃሪምና ኢና። እንታይ ኮይና ትቃጸል እንድያ ዘላታ? ወላ ተሃሪሙ ኢሉ ትኸይድ ዘሎ ገለ መለ ኢና ሕጂ መሊስዋ። እናተቃጸለስ ተመሊሱ። ግዕነብ ትበሃል ኣላ ኣብታ ሽዑ ጎቦ ብለካ ኣለዎ። እንታይ እዩ ገይሩ መስለካ? ምእንታ ኣብቲ ናቱ ወገን ክወርድ እንድዩ? ናቱ ወገን፣ ምኽንያቱ ክድሕን ኣለዎ እሱ። እወ፣ እወ። እወ፣ ንክወርድ እንድዩ ዝኽእሉ ጻዕሩ። እወ። ካላስ ሕጂ ብለካ በታ ግዕነብ ኣቢሉ ይወርድ። ወሪዱ ኣብታ ግዕነብ ክበጽሕ ከሎ ፈኒ ይገድፋ። ነታ ነፋሪት። እወ። ንሱ ኸ? በቃ ጃንጥላ እንድዮም ዝዘሉ። እወ። እታ ጃንጥላ ከመይ መስለካ? ከምዚኣ ኢላ እያ ትኽፈት። እወ። ኣብታ ቅድም ድያ ዘላ? እወ። ከምዚኣ ኢላ እያ ትኽፈት በቃ። ትግንጸል እያ። ትግንጸል እያ። እወ። ክፍት ምስ በለት ሕጂ መንጠር ኣለዎ። ሂባ ትገድፎ ንላዕሊ። ንላዕሊ ምስ ገበረት ሕጂ ኣየር ረኽባ ይድነፋሕ። ኣነ ከም ዝርዳእኒ እየ ዝብለካ። ኣነ እወ። ተኻትሎ ኣይኮንኩን። እወ። ግን ከም ዝርዳእኒ ከምኡ እዩ እቲ ስራሕ። ካላስ ኣብኣ ክብላ ገብለካ ይወርድ በቃ። ወሪዱ፣ ዋ፣ ተጸሊልና ብለካ ኣለኹ። ደው ደው ኣይኮነ ይተሰማዓና። ስለምንታይ እሱ ምውራዱ? ኣብኡ ክተሓዝ ነይሩ፣ ክማረኽ ነይሩ። ቀጽል ነይሩ። ኣብቶም ወታደራት ኣትዩ። ጥራሕ ከዓ እሳተን ከዓ ተነጊርዎን ጸኒሑ። ንኣና እውን ታንክታት ከለዋና። እዋ። ደይቲ፣ ደይ ምትእስሳር ናይ ርክብ እዩ እምበር፣ ታንክታት ከለዋ ኣለዎ እኮ ታንከኛ። እዋ። ካላስ ዝብለካ ኣለኹ፣ እሰን ብጉያ መጽየን ወሲደን ኸይደን፣ ሒዘን ኸይደን። ነፈርቶም ኣረኪቦም ማለት እዩ። ነፋሪቶም ኣብኡ ተቓጺላ። ንሱ ምሊጡ ነፋሪቱ እንተተምልጥ። ዝገርመኒ እያ፣ ዋላ ስጋ እዚ ሕጂ ዝገርመኒ እያ። ናይ ብሓቂ። ሕራይ እምበኣር ወዲ መረስዕ እስከ ኣብ ወራር ወያነ እውን ኣብ ረሻሽ ነርካ ኢኻ። ኣብኡ እውን ዘጋጠመካ ከም ዘሎ ንፈልጥ። እስከ ብዛዕባ እዚ ንተኸታተልቲ ኣዕልለልና። ብፍላይ ኣብ ናይ ወያነ ዘጋጠመት ኣብ ጸረ ነፈርቲ ኣብ ዳሰይ ነይሩ። ዳሰይ ዕለት 15 ወርሒ 5 እዩ ነይሩ። 98 ማለት እዩ። 98። ሕጂ እዚኣ እንታይ እያ ተጋጥመና መስለካ? ንሕና ካብ መን፣ ካብ ሽላሎ ኢና ወሪድና። እወ። ሽላሎ ምድራኸ ብማይ ቆቋሕ ስለ ዝፈሸለ እቲ ኩናት የማናይ ወገንና ማለት እዩ። የማናይ ወገንና ስለ ዘይቀደወ ንሕና ማእከል ስለ ዝነበርና ንሕና መገድና ክነንሰሓብ ተገዲድና ኢና። ሕጂ ተኺልና ተኾምቢያ ወሪድና። ተኾምቢያ ወሪድና፣ ብተኾምቢያ እውን ጸላኢ ጸቕጢ ገብር ነይሩ ሽዑ። እወ። ስለምንታይ በዚ በዓል ኣናጉሎ ትበሃል፣ ብንዮ እውን በዚ በዓል ኣሸሺ፣ ንኣሸሺ ገጹ ከይዱ ገለ ጸቕጢ ገብር ነይሩ። ንዓና ርዳእና እኳ እንተዘይነበረ፣ ግን ጸላኢ ብየማነ ብጸጋማይ ወገንና ጸቕጢ ይገብር ነይሩ። እዚ ዕለት 14 እዩ። ዕለት 15 ሕጂ ዳሰይ ንኣቱ። ኣብ ዳሰይ ምስ ኣተና፣ ጸረ ነፈርቲ ስለ ዝኾና ብረትና ክንተስፍር ኣለና። ዕለት 15 በቃ ብረት ተስፊርና ንግሆ። ብረት ኣውፅና ነፈርቲ ክመፅኣና ምዃና ርዱእ ነገር እዩ። ንግሆ ኣነ ወሪደ ሕጂ ብምሉአን ምትስፋሮም ደይ ምትስፋሮም ብረት ኣውቲ ይቆጻጸሮም። ብዝኾነ ተስፊርና ምስ ወፃእና ኣብታ ዓዲ ኣላ፣ ኣብታ ዳሰይ ትበሃል ዓዲ ኣብኣ ኣላ ንእሽተይ ኩጀት ኣብኣ ወፂኣ ኣነ ንኽጥዕመኒ ነቶም ብረት ክቆጻጸር ኢለ ይድይብ። ክልተ MI 24 ዝበሃላ ኣለዋ ነፈርቲ እወ። ሄሊኮፕተር ይመጻ። መፅአን ብረትና ተዋዲዱ እዩ ዘሎ። ጸገም ዘለዎ ኣይኮነን። ይመጻ ሕጂ መጀመርያ ነታ ኣነ ዘለኹዋ ይሃርማ። መጀመርያ ነታ ኣነ ዘለኹዋ። ሕጂ መናውራ እዩ ማለት እዚ እሳ ከም መጀመርያ እንትገብራ ዘለዋ እምበሪ ዋላ ሓንቲ ዝገብሮ ነገር የለን። ኣነ ሕጂ እዚኣ ሓሊፋ እያ፣ ማለት ኣይተኮሱን። ኣይተኮሱላን። እወ። ሕጂ ኣነ በቃ ሸዓ እንታይ ይብሎ? እዚኣ ሓሊፋ እያ ኦሮማይ። ሓሊፋና እያ፣ ከም ታርጌት ሓሊፋና እያ። ሕጂ ግን ካልኣይ ክደግማ ስለ ዝኾነ፣ ክልተ እንድየን እተን ነፈርቲ። እወ። ካልኣይ ክደግማ ስለ ዝኾና ናይ ግድን ካብዚአን ክንሃርም ክንክእል ኣለና ብሎም ሕጂ። እወ። ሕጂ ንፉዓት እዮም እቶም መድፋዕታት። እዞም ገርመካ ሓምሻይ ዙርያ፣ ካልኣይ ዙርያ እዮም። ግን ሰይጣውንቲ እዮም በቃ። ሕጂ ኻላስ ይሁን ዝኾነ እቶም ማእከልነት ሓይሊ እውን ኣለዉ። ኣነ ማእከልነት በጠሉኒ እየ ዘለኹ ሽዑ። እቶም ማእከልነት ሓይሊ ይሕብሮም ይኸዳ። ከይዳ ሕጂ መፂኣ ይሪኣ ኣለኹ በቲ ናይ ዓናጉሎ ገይራ ትመፅእ ኣላ። ሃይ ርእይዋ ገለ እንተብሉ ትመፅእ ብለካ። እናመፀት ከላ ይሃርምዋ። ሃሪሞማ። እወ። ሃሪሞማ በቃ ባግባግ ትብል ሕጂ። ባግባግ ኢላ እሱ እውን እንታይ ይገብር መስለካ? ኣኸንዲ ናባና ገፁ ዝወድቕ ጥውይ ኢሉ ንዓናጉለ ነቒትዋ። ኣብ ዓናጉለ ወዲቓ በቃ። እወ። ወዲቓ ኣይተታሕዘን፣ ኣብ ፀላእ ኣትዩ ኣሎ ማለት እዩ። ኣሃ። ኣብ ወገኑ ኣትዩ ኻሱ። ኣብ ወገኑ። ከምኡ እየን ንገብራ ነፈርቲ። ነፍሰ ምድሓን ክትገብር ተኾንካስ ብዙሕ ነገር እንዲ። ካልኣይ ግዜ እያ ተጋጥመካ ዘላ እዚኣ። እዚኣ ካልኣይ ግዜ ተጋጥመኒ ኣላ። እታ ዶ ተዘኪራትካ ተቐዳመይቲ? እወ ዘኪረያ። እዚ ከዓ ልክዕ ከምኡ ኢለ እያ። እወ፣ ክልቲኦም፣ ኣብ ክተሓዙ እዩ ዘለዎም። በቃ ኣብኣ ተቓፂሉ። እወ። እዚኣ ኣይተዘርበላን ትገርመካ። ሕጂ ዝዛረበላ ኣለኹ ኣነ እምበሪ እወ። ኣይተዘርበላን። ሚጋት ኣለዋ። እዚኣ ከዓ ሄሊኮፕተር እያ። እዚኣ ሄሊኮፕተር። እቲ ፍልልዩ ክትሃርምወን ከለኹም፣ እንታይ እቲ ፍልልዩ? ፍጥነት ናይ ሚግ ኣዝዩ ፈጣን እዩ። እዋ። ሄሊኮፕተር ግን ዝሕልቲ እያ። ኣሃ፣ ኣሃ። ሕጂ እቲ ብረት ከዓ እቲ ትቦ ርሕቐት ማለት እዩ። እቲ ርሕቆ ናይ ሄሊኮፕተር ትምዝግቦን ናይ ሚግ ትምዝግቦን በበይኑ እዩ። ኣሃ። ሕጂ ናይ ሄሊኮፕተር ሕጂ ዳርጋ ትሕት ኢላ። ደው ዝበለት ታንኪ በላ እምበር ዋላ ሓንቲ። ኣሃ። እዋ። ትሕት ኢላ። ፍሉይነተን እቲኣ ንታሕቲ። እዋ። ሚግ ደኣ ፈጣን እንድያ። ኣሃ። ወዲ መረስዕ ነዊሕ መዕለልና ነርና። ካልእ እዋን ብሰፊሑ ንሰነድ ዝኸውን ከነዕልል ኢና። ንሎሚ ግን ስለ ዘዘኻኸርካና፣ ቀሊል ታሪክ ኣይኮነን እዚ ሕጂ ከነዕልለሉ ከለና፣ ነዚ፣ ስለ ዘዘኻኸርካና ብስም ተኸታተልቲ ነመስግን። እዚ ሎሚ ቀዳም 25 ሓምለ 2020 ኢና ኣካይድናዮ ዘለና። ኣብ መወዳእታ፣ ከም መሰናበቲ እንታይ ምበልካ ወዲ መረስዕ? መጀመርያ ቀኒየለይ እሞ፣ ቀኒየለይ ኣነ እውን ክብረት ቀኒየለይ። ይሃበልና። ነዛ ንእሽተይ ተመክሮይ ወይ ድማ ንእሽተይ ዓቕመይ ንኽገልጽ ዝገበርኩምለይ ምትሕብባር የመስግን። ሓፈሻዊ ግን ንዓና ታሪክ ብዙሕ እዩ። ዘይተነግረ እዩ ብዙሕ እምበሪ ዘይተገብረ ነገር የለን። ስለዚ ኣነ ታሪክ ክብርበር ይደልዮ። ኩሉ ግዜ ዝብሎ ኸ የማን ኣብ ክሳየ ዘሎ፣ ኣብ ሓንጎለይ ዘሎ እዩ ከማን። ታሪክ ክብርበር ክኽእል ኣለዎ። ጌና ምኽንያቱ ወለዶ ሕጂ ንዘይፈልጥ ጽውጽዋይ ክኾይኑ ክስምዖ ክኽእል ይኸውን። ታሪክ ክብርበር ከም ዘለዎ እየ ዝላወ ኣነ። እወ ባርከይ፣